ሰሌ ዓርከይ ክድውል እባ ቴሌፎንካ ክፈተለይ። ብናትካ ዘይድውል። ናተይ ጥር ትብል ሳንቲም የብላን። እንተ ዘይብላ ኬድካ ከረዲት እትወላ። እሞ ሰለ ሃባ። ሞባይልካ ሰለ ክትገብረላስ ኣነ ሰለ ክህበካ? እወ። እሞ ኸኣ ንስኻ ትጥቀመሉ? እንታይ ኣለዎ? ደይሳርቶ ይፈላልይዎ እምበር ጁባይን ጁባኻን ድዩ ሓደ? ኣይበካን። ሰሌ፣ ናተይ እንተ ደኣ ሰለ ኣለዋ ኮይኑ እኮ ኣደውለኒ ኢለ ኣይክሽግረካን እየ። ኣይህበካን እየ። ኣንታ ብስራሕ እንዶ ኢሎምና ዝኾኑ እታ ሰሌ በጃኻ፣ ደይሎም ለሚንናኩም ሲ። ኣታ ስራሕኻ ንዓኻ ይምልከት። ዋ፣ ብስራሕ ክትጥቀመላ እንተኾንካ ድማ ሞባይልካ ሰለ ክህልዋ ክእል ኣለዎ። ኣታ ከመይ ዝበሉኻ ሕማቕ ደላላ ኢኻ። ዋ። እንታይ ዓይነት፣ እታ እንታይ ትገብረካ? ኣነ ኣይኮንኩን። ኣይደወልኩን። ንኽትጋጊ ኢኻ ሚስኮል ጌርካ ጸኒሕካ? ኣታ እንታይ ዓይነት ሰብ ኢኹም ኣታ? ከት፣ ተት። ባ፣ ካወደ። ወዲ፣ የቐንየለይ። በቃ። ብስራሕ እዮም ደልዮምኒ ክትብል ዲኹም ጸኒሕካ? ኣይትፈልጣ ኣይትብላ ቴሌፎን ኢኻ ደዊልካ? ኖርማል 2 ቅርሺ ኣኽሲረካ፣ እንታይ? ክንደይ ኢና ንሕልፈልኩም? መን? ንስኻስ ንዓይ ትሕልፈለይ? እንታይ? ኦ፣ ወዲ ሓወይ። የለ። መዓስ ዳ መጺኻ? ኣቐድም ኣቢለ ኣትየ። ንገዛ ከይደ ንማማ ምለሰት ረኺበያ። ምስኣ ቆሪሰ፣ ቡነይ ሰትየ። ስራሕ ከይዱ ኣሎ ምስ በለትኒ፣ ከይረኣኹዋ ከይሓልፍ ኢለ ተኣልየካ። እዋእ፣ ምስ ድኻምካ እንታይ ዘምጽእ ኔርካ ዘይተዕርፍ? እንታይ ድኻም ኣለና ኢልካዮ? ኣብቲ ቦታና ኸኣ ዳርጋ ዕረፍቲ ኢና ዘለና። ወሪዱኩም ኣበይ ዕረፍቲ ረኺብኩም? ስራሕኩም ንሪኦ እንዲና ዘለና። ዕረፍቲ ደኣ መሊኡ። ከይረኣኹኻ ከይሓልፍ ኢለ ተኣልየካ። እዋእ፣ ናበይ ክትከይድ? ንዓዲ። እንታይ ዝህቡኻ ኣለካ? እታ ግዜ ድማ ክጥቀመላ። ክንደይ ድዮም ዕረፍቲ ሂቦምካ? ሎሚ ሓዲርካ የዕሪፍካ ጽባሕ ትኸይድ። ዕረፍቲ ደኣ መሊኡ ወዮ ሰሪሕናሉ። እኹል ዕረፍቲ እንተ ደኣ ሂቦምኻ የዕሪፍካ ዘይትኸይድ። ደሓር ከኣ ኣብ እንዳ ሰሌ ገዛ ዘሎ ሽሻይ ትፈልጦ ኢኻ። ነብስኻ ምልስልስ ኣቢልካ ንዓዲ ትኸይድ። ኣብ ዓዲ ብዙሕ ስራሕ እዩ ዘለኒ። ንዕኡ ክዓምም ኢለ እየ መጽየ። ዕረፍቲ ኢልካ መጺኻስ ከይዕረፍካ ካብ ስራሕ ናብ ስራሕ፣ ካብ ስራሕ ናብ ስራሕ። ንዓ ስራሕ ተርክበሉ ኢኻ ኮፍ በል። እንታይ ደኣ እሞ ክገብር? ማሕረስ ኣሎ፣ እታ ህድሞ መንደቕ የድልያ፣ እታ መረባዕ ንባዕላ ምልቕላቕ የድልያ። ናይ ዓዲ ስራሕ ኣይውዳእን እዩ። ደሓር ከኣ ካባይ ሓሊፉ ካልእ ክገብሮ ዝኽእል ሰብ የለን። ኣታ ወዲ ሓወቦይ፣ እቲ ምልቕላቕ ዶ መንደቕ ዶ ገለ ትብሎ ዘለኻ ብሰራሕተኛ ጌርና ክንገብሮ ንኽእል ኢና። ንስኻ የዕሪፍካ ቁሩብ ነብስኻ ምልስ ኣቢልካ ትኸይድ። ኣታ ሰሌ ሓወይ፣ ንሳቶም ንሱ ክገብሩ እንተኾይኖም ደኣ ኣነ ኸ እንታይ ክገብር? ካብ ቦታይ ዘምጽእ እውን ኣይነበረንን። ኣታ ወዲ ሓወቦይ፣ ትገብሮ ዘለኻ ዶ ውሒድ እዩ? በቲ ሃገር ትከላኸል፣ በቲ ሃገር ተልምዕ፣ በቲ ድማ ናይ ውልቅኻ ዋኒን ተማልእ። ህይወት ከምኡ እንድዩ። ኣብ ሓባራዊ ዕዮ ትሳተፍ፣ ግዜኻ መቓሪሕካ ከኣ ንስድራኻ ትሕግዝ። ኣብ ክልቲኡ ዘድምዕ እዩ ከኣ ኣብ ክልቲኡ ዝዓግብ። እሞ ናይ ግድን ክኸይድ ኣለኒ ኢልካ? ዘይተርፈኒ ስለ ዝኾነ፣ እዘን ዘለዋኒ ናይ ውልቂ ዋኒነይ ውድእ ውድእ ኣቢለ ቀልጢፈ ንቦታይ ክምለስ። ኣነ ምልስ ምስ በልኩ ኸኣ ካልኦት ከምዚ ኸማይ ውልቃዊ ዋኒኖም ክዓሙ ዕድል ክረኽቡ መታን። ምግድዳዕ ድማ ኣይጽቡቕን እዩ። ኣታ፣ ካብዚ ወዲ ሓወቦይ እስከ ንእሽተይ ተማሃር። መንግስቲ ጸሓይ ከይተሃረምካን ኣብሊዑን ኣስትዩን ኣምሂሩካ። እዛ ዓቕምኻ ስራሕ ኢሉ ከኣ ቤት ጽሕፈት ኮፍ ኣቢሉካ። እስኻ ግን ኣሽንኳይ ዶ ክትሰርሕ መሳለጢ ውልቃዊ ዋኒንካ ጌርካዮ። ወረ ንሱስ ይትረፍ ብኡ ከይኣኽለካ ከኣ ብዝጠቅምን ዘይጠቅምን ምኒን ክትብል ትውዕል ኣለኻ። ኦ፣ ኣነስ ኣይምልሰልካን እየ። በል ንዓናይ ንፋነዎ፣ ስራሕ ካብ ዘይሃለወካ። ወይ፣ ኣነስ ሓንቲ ትረአ ገዛ ኣላሃኒ ሰሌ ሓወይ። Business is business። ኣታ እስኻ መዓስ ኢኻ ንሰብ ኣብ ጽቡቑ ክትውዕል? ኺድ ወዲ ሓወቦይ። ሰለሙን ዲኻ ሓቀይ? እወ፣ ግን ኣይፈለጥኩን። ናይ ብሓቂ? ኣምራ ሰምሃር። ንሰምሃር ጓል ሓፍትና እየ። ሶሪ፣ ኣይዘከርኩዎን። ኮፍ በል። ራሄል ድዩ ሽምካ ሓቀይ? ንስኻ እኮ ትሓይሽ። እዚኣ እታ ትምካሓላ ርእስኻ። እዛ ሽኮሪና ዘመድ ሰምሃር ክዝክራ ኣይትኽእልን። ምዃን ርእስኻ ኣብዚ ከምዚአን ጽቡቓት ኣይሰርሕን። ሓቅኻ። ሕጂ ዘኪረኪ። ሶሪ ግን። እምበርከ፣ ናይ ብሓቂ ዘከርካኒ ጸኒሕካ። ከም ድፍን እዩ ዝብል። ሓቀይ ካብቲ ብቐዳማይ ሎሚ ዶ መሊስኪ ደሚቕኪ? ጽባቐ ናይ ዓሌትኩም መስለኒ። ዓርኪ ኣለኪ ድዩ? እንታይ ደኣ ጥር ኢልካ ናብ ዓርኪ ምህላወይ ኣቲኻ? ኢሂ፣ ፈቲኻኒ? እስኺ ዘይተፈተኺ ደኣ መን ክፍቶ? እልፊ ጥውይዋይ ከማን ክፍቀራን ክፍተዋን ውዕል ኣለዋ ኢኻ። ሰራሕተኛ ዲኻ ወላስ ተማሃሪ? ኣንታ ንስኻስ እምበር ዶ መንእሰይ ኢኻ? እዚኣ ትመስል ወሬናስ ናይ ፋሽን ሾው ሞዴሊስት ዲኺ? ሆስቴስ ዲኺ ኢልካ ትሓታ እምበር፣ ከምዚ ኣባሓጎኣ ሓወቦኣስ ተማሃሪት ዲኺ ገለ ኢልካ ትሓታ ቀደም ዝተረፈ። ትምህርቲ ከይወዳእኩ እየ ኣቋሪጸዮ። ናይ ደሓን ኣቋሪጽክዮ? ኣታ ወዲ ኦርኒክ ዲኻ ትመልኣላ ዘለኻ? ብትምህርቲ ንፍዕቲ ኣይነበርኩን። ሓንሳብ ምስ ተረፍኩ እኹል ተስፋ ቆሪጸ። ኣይቀጸልኩዎን። ስራሕ ከ ትሰርሒ ዶ? ሕጂ ድማ ኦፍቸላቦሮ ዶ ኮይንካ? ንምንታይ እየ ክሰርሕ? ክንደይ እየ ክኽፈል? ስለዚ ወላ ሓንቲ ሞያዊ ክእለት የብልክን ማለት እዩ። እዚኣስ ጓል ኣዝዮም ኣዝዮም ሃብታማት ስድራ እንተ ደኣ ኮይናስ ትምህርትን ሞያን እንታይ ክገብረላ? ጓል ሃብታማት ኢኻ ሓቀይ? እዋ፣ ፍርቂ ኣስመራ ናትና እያ። ኢለ እንድየ፣ ነብሰይ ይነግረኒ እንድዩ። ሰሌ ዓርከይ፣ እዚ ኩሉ ዓመታት ንብላሽ ኢና ተማሂርና። ኣንታ ሰብ ሃብታም ተኾይኑ እንታይ ክገብር እዩ ድባ ድመሃር? ሰብ ሃብታም ተኾይኑ እንታይ ክገብረሉ እዩ ባ ስራሕ? በቃ። እስኻ እሞ ድኽነት ኣውዲቓ ስለ ዝሃሰየትካ ገንዘብ ኩሉ ነገር ኮይኑ እዩ ዝስምዓካ። ናይ ብሓቂ እየ ራሄል። ወላ ሓንቲ ኣብ ህይወትኪ ወላ ሓንቲ ወላ ሓንቲ ስራሕ ሰሪሕኪ ኣይትፈልጥን ኢኺ? ንምንታይ እየ ክሰርሕ? ካብቲ ኣነ ሰሪሐ ዘምጽኦ ስድራይን ኣሕዋተይን ዝህቡኒ ዝተዓጻጸፈ እዩ። ስለዚስ ምስራሕ ኣየድልየንን እዩ። ሕራይ ኣብ ገዛኺ ንእሽተይ ትተሓጋገዚ ዶ? ኣብ ገዛና ክልተ ሰራሕተኛታት ሓደ ዋርድያ ኣለና። ኣነ ክሰርሕ እንተ ደኣ ኮይነስ ንሳቶም እንታይ እዮም ክገብሩ? ተራእይኒ፣ ንስኺ ብስራሕ ክትክርፍሒ፣ ንሳተን ድማ ቴሌቪዥን እናረኣያ በዓል MBC 2 MBC 3 ደሞዝ ክኽፈላ። ዋይ። ቀዳማይ ነገር ራሄል፣ ትምህርቲ ከተቋርጺ ኣይነበረክን። ምትራፍ ንቡር እዩ። እቲ ዝኸፍአ ነገር ግን ተሪፈ ኢልካ ትምህርቲ ምቁራጽ እዩ። ስለዚ ሓንቲ ነገር ኣነ ክመኽረኪ ዝኽእል፣ ሕጂ እውን ትምህርቲ ቀጽልዮ። እዋ፣ ሓደ ሓደ ግዜ ትምህርቲ ምቁራጸይ የጣዕሰኒ እዩ። መሓዙተይ ብዛዕባ ኮሌጅ ገለ ክዕልላ ከለዋ፣ እቲ ናይ ኮሌጅ ህይወት ብኻ ፈቲነዮ ገለ ብለይ። ኣታ ወዲ እንታይ ኢኻ ሓንጎላ ትሰርቃ? ጓለይ ራሄል ትምህርቲ ንዮ በልዮ። ኣነ ካብ ብቆልዓይ ሸቐጥ ጀሚረ ነይረ ተዝኾን ሕጂ ከመይ ዝበልኩ በዓል ትካል ምኾንኩ ነይረ። ብዛዕባ ስራሕ ክንዛረብ ተኾይንና ግን ዝኾነ ይኹን ሰብ ዝሰርሕ እኮ ገንዘብ መሃያ ክረኽበሉ ጥራይ ኣይኮነን። ስራሕ ምስራሕኻ ኣብ ሕብረተሰብካ ሓደ ክቡር ሰብ ይገብረካ እዩ። ስለዚ ራሄል ድማ ኣብ ገዛኺ በታ ዝዓቕሙ ንእሽተይ ክትተሓጋገዚ ክትክእሊ ኣለኪ። ንዕባ እዛ ሳብሪ ንእሽተይ ቆልዓ ጓል ሓትነኺ እኮ እያ ኣብ ገዝኣ ንሰማር ትሕግዛ። ዝበልዓትሉ ፒያታትን ቢኬርታትን ትሓጽብ። ኣታ ሓወይ፣ እዚ ጻብዕቲ እዚ ትሪኦ ኣለኻ ዶ? እዚ ዝመስል ኣጻብዕትስ ኣቑሑትን ገዛን ክሓጽብ? ወረ ገና፣ እዚ ደኣ ኮቦርታ ከማን ሕጸቢ ከይብለኪ። ኮቦርታ? ኮቦርታ ክሕጸብ ድዩ? ኣብ ገዛና ደኣ ስጋብ ዝማናና ሓጸብዎ። ኣብ ገዛኹም ደኣ ሓንሳብ ተጠቂምኩም ትድርብይዎ ትኹኑ። ኮቦርታ የዚ እንድስረው። ኣደድ፣ በጃኻ ኢለካ። ከም ናይ ገዛ ምስራሕ ከማን ዘጽልኣኒ የብለይን። ውይ። ይጽላእ እኮ። እዚ ዝመስል መልክዕ ንስራሕ ኣይተፈጥረን። ኣይኮነን ክትሰርሒ፣ ሰብ ክሰርሕ ከሎ ክትርኢ ከማን ኣየፍቅደልክን እየ ኣነ። እዚ ዝመስል መልክዕ፣ እዚ ዝመስል ኣእዳው ንፋሽን ሾው እምበር ንስራሕ ኣይተፈጥረን። ኣንታ፣ ኣንታ እዚ ሓንቀቕቲ እንታይ ስኢነ ኢላ እያ በል፣ ብስራሕ ቆንደፍደፍ ክትብል። ንዓይ ንፈጣሪ ሓንቲ ነገር ሃበኒ ንብሎ። ሓንቲ ጓል ሃብታም ክምርዖ። ካብዛ ከም ቁሪ ዝጸልኣ ድለላን ቤት ጽሕፈትን ምተጋለገልኩ። ኣንታ እዛ ድኽነት ተትጥዕምዋ ካታታታታታ ዋይ። ውይ፣ ዘረባኻስ ክጥዕም። እንታይ እሞ፣ ድኻ እንዲኻ ኾንካ። ዕድለይ እዩ። ዕድል፣ ዕድል ትብል ደርፊ ሸውዓተ ግዜ ሕቲመ ከይሰማዕኹ ኣይደቅስን። እምበር ካብዞም ኩሎም ኣዕሩኽተይ ደኣ ኣነ ብድኽነት፣ ብሓለንጊ ድኽነት ምተገረፍኩ። ኣተይ እሞ ድኻ እሞ ኸዓ ዓጫዕ ምስ ትኸውን፣ እወይ። እዋ፣ ክትገብር። ደሓን። ኣቦኻ ድኻ ክኸውን ዕድልካ እዩ። ሓሙኻ ድኻ ክኸውን ግን ሕመቕካ እዩ ዝበሃል። ናይ ከምዚ ከማኻ ሰነፋት ምስላ ሒዝካ ወይ ኣተሓሳስባ ዲኻ ኮለል ትብል ዘለኻ ኣብዚ ከተማ? ኣታ፣ እቲ ድጽላእስ ከምዚ ናትካ ድኻ ሓንጎል ደኣ እምበር ድኽነት ኣይኮነን። እዞም ትሪኦም ትምንዮም ዘለኻ ሃብታማት ድማ ለይትን ቀትርን ጽዒሮም እዮም ኣብቲ ትሪኦም ዘለኻ ቦታ በጺሖም። ንዓባ በጃኻ ሓንቲ መዓልቲ ኣተሓሳስባኻ ቀይሮ። ሄሎ፣ መን ክብል? ሰሎሙን ዲኻ? እወ፣ መን ክብል? ኣነ ሃብታይ እየ ሰሎሙን። ኦ፣ ወዲ ሓወቦይ፣ ከመይ ቀኒኻ? ደሓን እየ፣ ጽቡቕ። ንስኻኸ ከመይ ቀኒኻ? ሰላም እዩ ሰላም። ስድራኸ ደሓን ድዮም? ኩልና ደሓን ኢና። ናይ ዓዲ ነገር ከሰልጠካ ኣሎ ዶ? ናይ ዓዲ ኩሉ ወዲአ። ዓድና ካብ ወፈራ ሓጊዞምኒ። ኦ፣ ጽቡቕ እምበር። እወ፣ እንተተሓጋጊዝካ ኢደይ ኢደይ እንተልካ ኢኻ ድሰልጥ። እወ፣ እወ፣ እዝግሄር ይሃቦም። እሞ እንታይ ኣሎ ዝተረፈ ንሕና ንገብሮ? ወላ ሓንቲ፣ ኩሉ ወዲአ። እሞ ሕጂ ደኣ በጢልካ ምዕራፍ እዩ። እዋእ፣ ኣታ ወዲ ሓወቦይ፣ ናይ ዓዲ ስርሐይ እንተወዲአ ደኣ እንታይ በጥ ዘብል ኣለኒ? ንቦታይ ይኸይድ እምበር። እዋእ፣ ናይ ዕረፍቲ መዓልትኻ ኣኺሉ ድዩ? ንቦታይ ክምለስ ናይ ግድን ድዩ መዓልተይ ክኣክል ዘለዎ? ንዕረፍቲ ኢልካ ምምጻእ እኮ ክትዓሞ ዘለካ ዕማማት እንተ ደኣ ኣሎ፣ ክትዓምም እዩ። ብኡ ኣቢልካ ኸኣ ስድራኻ ትርኢ። ንሱስ ሓቅኻ። እሞ ካልእ ግዜ ብሰላም ኣራኽባና። ንማማ ኸኣ ቻው በላ። እዋእ፣ ኣበይ ዲኻ ዘለኻ? ንእንዳ ኣውቶቡስ ገጸይ ይኸይድ ኣለኹ። ከይረኸብካና ዲኻ ክትከይድ? ንዓኻ እንተ ረኺበካ ደኣ እሞ ትሕድረኒ እንዲኻ። ኣታ ወዲ ሓወቦይ፣ እንታይ ጸገም ኣለዎ ሓዲርካ ትኸይድ? እቶም ካልኦት ብጾት ከኣ እባ ዕድል ክረኽቡ። ሎሚ ንቦታይ ኣትየ እንተሓዲረ፣ እቶም ካልኦት ዘለዎም ዕማማት ክዓሙ ይኸዱ። እቲ ናይ ሰራዊት ዕማም ድማ ኣነ ይቕበሎም። ኣየ ወዲ ሓወቦይ፣ ከምዚ ናትካ ልቦናስ ንኹላትና ተዝህበና። ሰሎሙን ሓወይ፣ ከይመስየኒ ኣውቶቡስ ከይስእን፣ ምስ ኣተኹ ደሃይ ይገብረልከ። ኦ፣ በቃ እሞ ደሓን ካብ በልካስ፣ ሰላም መገዲ ብሰላም እትኻ። ኣሜን፣ ኣሜን። ሰላም በሎም ንኹሎም ገዛ። ቻው፣ ቻው። እዚ ኩሉ ዕላል ደኣ ምስ መን እዩ? ናይዚ ወዲ ሓወቦይ ልቦና እናሓደረ እዩ ዝገርመኒ በጃኺ። ኩሉ ዕላሉን ተግባሩን ብዛዕባ ስርሑን ብጾቱን በቃ። ኣንታ ንስኻ እኮ ኩሎም መንእሰያትና ከም ሜርን ኣቤልን ጌርካ ኢኻ ትወስዶም ሓቀይ? ኣቤልን ሜርን እንዳ ንዝኾነ ሰብ እኮ ኢኻ ከተወዳድሮም ዘይትኽእል። ሰላ ሓወይ ክገርመካ እዩ። ሓደ ንእሽተይ ወዲ ሓትነይ እንታይ ኢሉኒ ይመስለካ? ኩነታት ስድራና ንምምሕያሽ፣ ንኣሽቱ ኣሕዋተይ ከኣ ጽቡቕ ገይሮም ክዓብዩ መታን ክመሃሩን፣ ኣነ ትምህርቲ ገዲፈ ንዕኦም ክሕግዝሲ ስራሕ እባ ድልየለይ እኮ ኢሉኒ። እንታይ ትዛረብ ኣለኻ? ይገርመካ እዩ። ኣቤልን ሜርን ደኣ እሞ ይትረፍ ዶ ምስ ካልእ? ምስዚ ቆልዓ እዚ ከማን ብልቦና ዘይወዳደሩ። ዋይ፣ በየናይ ልቦም ክሓስብዎ? እሞ ኸ ደኣ፣ ንስኻ እንታይ ኢልክዮ? ሰሌ ሓወይ፣ ኣብ ህይወት ጸገማት ክህሉ ባህርያዊ ነገራት እዩ። እዚ ማለት ግን ሓደ ቆልዓ ትምህርቲ ኣቋሪጹ ስድርኡ ክሕግዝ ብወገነይ ኣይቅበሎን እየ። ንስኻ ስቕ ኢልካ ውራይ ትምህርትኻ ግበር። ኣነ ኸኣ ንትምህርትኻ ዝኸውን ጥራው ስቱድዮ ገለ መለታት ድዩ ባዕለይ ክሕግዘካ ኢለ ቃል ኣትየሉ። እዛ ስድራ ጸገም እንድሕር ኣለዋ ኮይኑ ግን፣ እዚ ቆልዓ ኣብታ ስድራ ኣበርክቶ ክህልዎ የብሉን ማለትኪ ዲኺ? ዋእ፣ ኣንታ ሰሌ፣ ኣበርክቶ ናይ ሓደ ቆልዓ ኣብ ሓንቲ ስድራ ቤት እኮ ብብዙሕ መንገድታት ክግለጽ ይከኣል እዩ። እዚ ማለት ግን ብዋጋ ትምህርቱ ካልእ በቲ ስራሕ ዘምጽኦ ስነ ኣእምራዊ ጸቕጥን ክኸውን የብሉን። ንሱ ጽቡቕ ኣለኺ። ትምህርቲ መሰልን መሰረታውን ናይ ሓደ ቆልዓ ስለ ዝኾነ፣ ንዝኾነ ይኹን ቆልዓ ክንፈጎ ዘይግብኦ ሓደ ኣገዳሲ ባእታ እዩ። እታ ስድራ ጸገም እንድሕር ኣለዋ ኮይኑ ግን፣ ወላ እኮ ግድነት ክሕግዝ ኣይኹን፣ ኣብቲ ስድራ ገለ ኣበርክቶ ክህልዎ ከም ዝኽእል ግን ይረኣየኒ። ኣይነው፣ ንሱ ደኣ እሞ ብዓይንና ንርእዮ ዘለና እንድዩ። ርእዮም እንዶ፣ ኣብ ግዜ ክረምቲ በለስ እናሸቀጡ፣ ካልእ ስራሓት እናሰርሑ፣ ምሃር ግና፣ ብዘይካ እዞም ደቂ ድኻታት ወይ ከኣ ደቂ ጽጉማት ንብሎም ዘለና ቆልዑ፣ ዋላ እቶም ደቂ ርቡሓት ቆልዑ ከማን፣ ክብሪ ስራሕን ምትሕግጋዝን እንታይ ምዃኑ ክፈልጡ ክኽእሉ ኣለዎም። ንሱ ደኣ እሞ ኣብ ህይወቶም ምምእዛንን ከፋቲ በርን ክኸውን ይኽእል እዩ። ግን ዝምባለኦም ምልላይ ግን ብንኣሽትኦም ዝምባለኦም እንተ ደኣ ኣለልዮም እናዓበዩ ክኸዱ እንከለዉ ንሳቶም ዝፈትዎን ዝዓግብሉን ሞያን ትምህርትን ብምቕሳም ክሕግዞም ይኽእል እዩ። እዚ ክብለካ ከለኹ ግን ብድሌት እምበር ከምዚ ተገዲዶም ዝኣትዎ ክኸውን የብሉን። ክኸውን የብሉን ጥራይ ዘይኮነስ ምስ ናይ መጽናዕቶምን ናይ ጸወታ ግዜኦምን ዝጋራጮን ዘጉድልን ክኸውን የብሉን። ናይ ግድን እኮ ኣይኮነን ብዙሕ ሰዓታት ክሰርሑ ዘለዎም። ብውሑድ ግዜ ብዙሕ ክፈልጡ ይኽእሉ እዮም። ግና መሰረታዊ ነገር ኣብ ንእስነቶም እንከለዉ ክብሪ ስራሕን ስራሕን እንተ ደኣ ፈሊጦም፣ ጽባሕ ምስ ዓበዩ ንዝረኽብዎም ስራሓት ወይ ንዝኣትውዎም ስራሓት ብጣዕሚ ሓጋዚ እዩ። ዋው። ኣነ ግን ሓንቲ ስክፍታ ኣላትኒ ሰሌ ሓወይ። እዞም ሶፍት፣ ሽጋራ ኣብ ባራት እናኣተዉ ዝሸጡ ቆልዑ፣ ንሳቶም ንስድርኦምን ንነብሶምን ክሕግዙ ኢሎም እዮም። ግን ልዕሊ እቲ ሸይጦም ዘምጽዎ ውጽኢት፣ ኣብቲ ባር ዝመሃርዎ ሕማቕ ነገራት እዩ ዘስግኣካ። ናይ ብሓቂ፣ እዚኣስ ወላ ንዓይ ተሰክፈኒ። እቲ ሕብረተሰብ ማዕረ ክንደይ የስተብህለሉ ደኣ ርግጸኛ ኣይኮንኩን እምበር፣ እቲ ቆልዓ ካብቲ ባር ኣትዩ ዘምጽኦ ረብሓ እኮ፣ እቲ ኣብኡ ርእዩን ዝመሃሮን ዝሪኦን ነገር ይኸፍእ። ያ፣ ገለ ነገርሲ ክግበረሉ ኣለዎ። ብስነ ስርዓት፣ ሕብረተሰብን መንግስትን ጽቡቕ ገይሩ ክሓስበሉ ዘለዎ ጉዳይ እዩ።